ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መምሃሪትን መሳጢትን ዝበልክዋ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ሓደ ግዘ ሓንቲ ጎርዞ ናብ ሓደ ኣቦ ብምኻድ ናብ ሓደ ዓዲ ክገይሽ ደልየ ኣለኹ። ስድራይ ግና ነዚ ነገር ኣይተቐበልዎን። ስለዚ እንታይ ክገብር ኣለኒ ኢላ ሓተተቶም። እቶም ኣቦ ድማ እዛ ጓለይ ንእግዚኣብሔር ብጸሎት ክትሓትዮ ይግባእ እዩ ብምባል ነገርዋ። ድሓር ንውሕ ዝበለ መዓልትታት ጸኒሓ እታ ጎርዞ ናብቶም ኣቦ ብምምላስ ዝሓለፈ መዓልትታት ብዘይምቁራጽ ብጸሎት ንእግዚኣብሔር ሓቲተዮ፣ ግና መልሲ ኣይረኸብኩን። ስለዚ እግዚኣብሔር ብጸሎት ዝምልስ ኣይመስለንን። እቶም ኣቦ ድማ ሕራይ እዛ ጓለይ ቅድሚ ንእግዚኣብሔር ኣይመለሰለይን ምባልኪ፣ እስኪ ቁሩብ ሕቶታት ክሓተኪ። ኣብ ዝሓለፈ ግዜ ብዛዕባ ንኹሉ ሰብ ክነፍቅር ከም ዘለና ተማሂርና ኔርና። ነዚ ጌርክዮ ዶ ክብሉ ጠየቕዋ። እታ መንእሰይ ኣይገበርክዎን ክትብል መለሰትሎም። እቶም ኣቦ ብምቕጻል ብድሕሪኡ እውን ብዛዕባ ርህራህን ድኻታት ረዳኢ ዘይብሎም ሰባት ክንልግስ ክንሕግዝ ከም ዘለና ተማሂርና ኔርና። ነዚ ኸ ጌርክዮ ዶ ክብሉ መሊሶም ጠየቕዋ። እታ መንእሰይ ኣይገበርክዎን በለት ደጊማ። ካብኡ እውን ንወለድና ክንእዘዝ ክነኽብሮምን ከም ዘለና ተማሂርና ኔርና። እዚ ኸ ጌርክዮ ዶ? ኣይገበርክዎን። እሞ ኣንቲ ጓለይ እንተ ደኣ ኩሉ እቲ ንመሃሮ ዘይትገብርዮን ዘይትፍጽምዮን ኴንኪ፣ ሕጂ ደኣ ከምዛ ትእዛዝ ትፍጽሚ ስለምንታይ? እንታይ ከም ዝገብር ንገረኒ ትብልዮ ኣለኺ? ቀጺሎም እቶም ኣቦ ሕጂ እውን እዛ ጓለይ እግዚኣብሔር ኣምላኽ ከምዚ ግበር ኢሉ እንተመሊሱልኪ ኣይትገብርዮን ኢኺ ማለት እዩ። እግዚኣብሔር ኣምላኽ ነቲ ቀዳማይ፣ ካልኣይ፣ ሳልሳይ ዝበልክዋ ካብ ዘይገበረቶስ ነዚ እውን ኣይትገብሮን እያ። ስለዚ ከምዚ ግበር ኢልካ ምንጋር ኣየድልን እዩ ኢሉ እዩ ስቕ ኢሉ በልዋ። እምበኣር እዛ ጓለይ ቅድሚያ ዝተባሃልክዮ ክትፍጽሚ ኣለኪ። ኣምላኽና ድማ ከም ሰብ ዝጸባጸብ ኣይኮነን። ግና እቲ ንሱ ዝበለና ንዓና ዝጠቅም እምበር ንእኡ ረብሓ ኣይኮነን። እቲ ካልኣይ ድማ ኣምላኽ መሊሱልኪ እዩ። ንስኺ ግና ኣይተረድአክን። ኣምላኽ ንዓና ካብ ሰማይ መልኣኽ ልኢኹ ኣይኮነን ዝምልሰልና። ብሰብ ወይ ብጽሑፍ ወይ ብስብከት ካሊእ ንዓና ብዝርድአና መንገዲ ገይሩ ፍቓዱ ይነግረና ይምልሰልናን። እዚ ድማ ንሕና ደረጃና ትሑት ስለ ዝኾነ ከም ዓቕምና ርእዩ ንዓና ብዝጠቕመናን ንሕና ክንርድኦ ብንኽእልን መንገዲ ይምልሰልና። ሳልሳይ ድማ ፍቓዱ ኣብቲ ንሱ ዝወሰኖ ግዜ መልሱ ይነግረና። ብዛዕባ እዚ ድማ ኣብ ዝሓለፈ ሰሙናት ተስፋ ኣብ እግዚኣብሔር ምግባር፣ ብዓቕሊ ምጽባይ፣ ዘይምሕዋኽ፣ ህድእ ምባል፣ ትዕግስቲ፣ ኩሉ ሽግራትካን ጸገማትካን ንእግዚኣብሔር ብጸሎት ምንጋር፣ ንሱ ድማ ኣብቲ ምቹው ግዜ ከም ዝምልሰልና ብእምነት ምጽባይ ዝብል ብዙሕ ትምህርትታት ተማሂርና ኔርና። ነዚ እውን ዝገበርክዮ ኣይመስለንን። ንዓኺ ግና እዛ ጓለይ ኣምላኽ መሊሱልኪ እዩ ምስ በልዋ፣ እዛ መንእሰይ ስንብድ ብምባል እዋእ መዓዝ ክትብል መለሰትሎም። እቶም ኣቦ መጀመርታ ነዚ ነገር ምስ ሓሰብክዮ ቀልጢፉ ኣብ ስድራ ቤትኪ ሓዲሩ ነጊሩኪ። ስለምንታይ ዝብል ንሱ ይፈልጦ፣ ብዝያዳ ናትኪ ሓልዮት እዩ። ንዓኺ ኣብ መንገዲ ወይ ኣብኡ ምስ ከድኪ ብዙሕ ከቢድ ዝኾነ ነገር ከጋጥመኪ ይኽእል። ንሕና ነዚ ነገር ኣይንፈልጦን፣ ኣምላኽ ግና ኩሉ እዩ ዝፈልጥ። ስለ ዝፈትወኪ ድማ ኣቐዲሙ መሊሱልኪ። ንስኺ ግና ኣይሰማዕክዮን። እምበኣር እዛ ጓለይ ናትኪ ቀንዲ ጸገም ክነግረኪ ስምዕኒ። ንስኺ ኩሉ ግዘ ንዓኺ ደስ ዝብለክን ዝሰማምዐክን ነገራት ጥራሕ ኢኺ ክትፍጽሚ ትደልዪ እምበር ፍቓድ ኣምላኽ ክትፍጽሚ ገና ኣይጀመርክን ዘለኺ። ኣምላኽ ድማ ክምህረኪ ይደሊ ኣሎ። ቅድሚ ፍቓዱ ምፍጻምን ንሱ ክምህረኪ ድማ ህይወትኪ ናብኡ ኣማዕቅብዮ። ካብኡ እቲ ህይወት ቀሊል ክኾነልኪ፣ እቲ ትደልይዮ እውን ቀልጢፍኪ ክትፍጽምዮ ክትረኽብዮ ኢኺ። ግና ሓደራኺ እዛ ጓለይ፣ ኣምላኽ ኣይሰምዕን ኣይትበሊ። ቅድም ንስኺ ስምዒ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩምሉ ተስፋ ይገብር። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንኹላትና።